صاحل ميديا سلام تقاتلتي ساحل ميديا كمي تخونا نلوم زبلنايو مدبات حزنا متينا لنا سناي مكتتال اتوم ابزا حداث چانلنا ساحل ميديا سبسكرايب زيهرمكم سبسكرايب بمهرم ابلات بيتسب ساحل ميديا كتكونوا بتحتنا نعدم مبارنا بتين لوم حزنا يزلنا زعبان تاي مسل حبيرنا نكتاتل كبران تقاتلتي ساحل ميديا مچم كم زفلت ابز زحلفه 48 ساعات ازيو ازرارابي ጉዳይ ዘሎ እዞም አንጻር ኤርትራን ኤርትራውነትን ብስተዓጥቁ ሰባት ነቲ ናይ ምዕራባውያን ሃገራት አጀንዳን ምትግባር ዘሳሲዩ ሰለው ዕሱብ አደቀ ሃገር ኣብ ልዕልቲ ንጹህ ህዝቢ ኤርትራ ኣብ ደገ ዝነብር ዝገብርዎ ዘለው ሕማቅ ተግባራትን ንዕኡ ሲዒቡ ዝመጽእ ዘሎ ሰይጣናዊ ተግባራት ዝተሐወሶ ፍጻሜታትን ኢና ክንካታተል ቀኒና ዘለና እቲ ዛዕባ እንታይ ይመስል ስለምንታይ ንምንታይ ከንዝብል ሕቶታት ክንምልስ ስለዘለና ክብራን ተኻታተል ሳሕል ሚድያ ብጽሞና ክትካታተሉ دقيمة بتحتنا يعدم ኣብ ሃገረ ኔዘርላንድ ከተማ ደንሃክ ህዱእ ንፋስ ይነሩ ፀሐይ ድምቅምቅ ኢላ ግን ከኣመራራ ይነበረትን ፖሊስ ናይታ ከተማ ዳርጋ ኣብተን ዓበይቲ ከተማታት ኣምስተርዳም ኡትሬክት ሮተርዳም ኤንድሆቨን ሊዮርደን ኣምስፎርት ብጠቕላላ ኣብ 18 ካልኦት ተወሰኽቲ ጨናፍር ማሕበረኩም ኤርትራውያን ብሓይሊ ፀጥታ ፖሊስ ኔዘርላንድ ተጎቢአን ዘለዋ ዝምልከቱ ኣካልና ማሕበረኩም ኤርትራውያን ብድሮ ነቲ ብመራሕቲ ኣሸበርቲ ጉጅለ ብርጌድ ንሓመዶን ጸልማት መጻን ነቲ ብማእከል ውዳቤታት ማሕበረኩም ብቐንዱ ኸኣ ብራብዓይ ሓምላይ ልምዓታዊ ግንባር ቅልቅኒት ሓርነት ዝብል ቴማ ንዕለት 17 ለካቲት 2024 ኣብ ከተማ ደንሃክ ማእከል ኣዳራሽ ኦፔራን ዝካየድ ጽምብል ኣመልኪቶም እዞም ስዕቡ መራሕቲ ኣሸበርቲ ዮሃንስ አብርሃጆም ብላክ በየነ ገብረ እግዚአብሔር ድሙዚንጎ ፍናን ገብረ ትንሳኤ ብሓባር ኮይኖም ብዝካየድዎ ጎስጓስ ዝመርሕዎ ሽብራዊ መጥቃዕትን ቅድሚ ሕጂ ኣብ መላእ ዓለም ዝተኻየደ ሽብራዊ ተግባራት ተሓተቱ እዞም ኣስማቶም ዝተጠቕሱ ሰባት እዮም ማለት ሕጂ እዞም ኣስማቶም እንሕብረኩም ዘለና ሰባት ነዚ ንጽባሕ እንካይዶ ጽምብል ክዘርጉን ከበላሽውን እንተስ በአካል እንተስ ብድሕሪት ኮይኖም ሽብራዊ ስርሒት كايدو ስለዝኽእሉ ሕጋው ናይ ምክልኻል መስርሕ ክካየደልና ተጠቀስቲ መጠንቀቕታት ክወሃቦም ኣብ ትሕቲ ቀይዲ ክጸንሑ ማለት ንናብ እቶም ኣሸበርቲ ዝነብሩለን መደበራት ፖሊስ እትሩከት ዮሃንስ አብርሃጆም ብላክ ደንሃክ ንፍናን ገብረ ትንሳኤ ብትስኒ የባነ ገብረ እግዚአብሔር ድሙዚንጎ ዝምልከት ሕጋው ናይ ቅድመ ሰነድ ክሲ ሰነድ ቀሪብሎም ብመንገዲ ሕጋዊ ኣማኻሪ ናይ ክስተት ከኣነቲ ሙሉእ ፍጻሜ ካብ 2022 ናትሒዙን ዝተኻየደ ሽብራዊ ፍጻሜ ብደረጃ ሃገር ኔዘርላንድ ዕለት ብዕለት ዝርዝር ሓበሬታ ነቲ ናይ ኤርትራ ጉዳይ ጥራይ ዝምልከት ዝከታተል ፍሉይ ሓይሊ ዕማም ፖሊስን እትምርሕ ፍሊቲ ኢንስፔክተር ኮን ቫን ደንበርክ ተታሒዙ ክምርመር ዝጸንሕ ብምንባሩ ነቲ ኣብድሮ ጽምብል በቶም ኣካየድቲ ናይቲ ጽምብል ንዝቐረበ ዕድመን ጥርዓን ንዝተቐበሉ መደበራት ፖሊስ ንጽባሒቱ መዓልቲ ጽምብል ዕለት 17 ለካቲት 2024 ኣብ መላእ ኔዘርላንድ ኤርትራውያን ናብቲ ጽምብል ዝብገስሉ ኣዳራሻት ብሕጊ ተመዝጊቡ ቁጥሪ ናይተን ናብቲ ቦታ ጽምብል ዝኸደ ኣውቶቡስ ቁጥሪ ሰሌዳን ብምምዝጋብ ናይተን ብመደብ ዝንቀሳቐሳ ዝተፈቕደለን ናይ ገዛ መኻይን ከዓ ብተመሳሳሊ ቁጥሪ ሰሌዳን ተመዝጊቡ ኣብ ዝመጻሉ ግዜ ኣብ ውሽጢ ቁጥሪ ናይቲ ኣዳራሽ ደንሃክ ዝርከብ ማእከል ኣዳራሽ ኦፔራ ከም ዝኣተዋ ክግበር እንከሎ ኩሉ ተሳታፊ በተን ኣውቶቡስ ዝመጽ ሓሽከት መንእሰይ ከዓ ካብ መበገሲኡ ኣዳራሹ ጀሚሩ ክሳብ ቦታ ጽምብል ዝካየደሉ ማእከል ኣዳራሽ ኦፔራ ደንሃክ ብፖሊስ ተዓጅቡን ተመሪሑን ኣትዩ ወኪል ሳሕል ፕረስ ኣቀዲሙ ካብ ሰዓት 11 ቅድሚ ቀትሪ ጀሚሩ ኣብቲ ቦታ ፍጻሜ ማእከል ኣዳራሽ ኦፔራ ተረኺቡ ነቲ ኩነታት ክስንድዩ ጀሚሩ بسنة سرعة استودبو فليات أبلات ستارة حملة لمعتها جنبار نتي كقطع روز دل بوتا بتقدموا سرحة استحنت أطعنا يمكن خل مرجع عن استراتيجي ببوتهم كم زحزية تغيروا تيم أكلات دراش كل التنايم أتو أفد جيز اللو بفلاي نبتي تنبل إيرترين من أسياد زقتو باب أففيت مجمرة أنا بقطر مأتو مسألة خائخة دقيمك كلايم أتو أفد جمس حلفك نام أكل أدراش أوبرات أط بتيم أكل جودنا كأحد مأتو أفد جلو أتأفد جناب كال ذكر أدراش يزقتو أتأدراش بتركاوين زمرعو تخاريس لزنبرة نتي تأتاو قداء تمرح زنبرة جلة بزكايدو تنستود بنصفوفات تحازا أشم بايدو جلة أشبرتي تأتى كم زي أتو جيروم يوم رجيت أمون يروم يبل قداء تحازا ربعي المعتاو حيل جنبر الدولي داتمكن أوشتي مأكل أدراش أوبرا مسأتها بيمانة أجام باب بيمانة يشنخ استفلالي هجراوت إمرت سرحة فنكل زجلتو الباسات اثنين علتتي نتي ربع حملوي لمعتاو جنبر رأس أحد النتوت إمرت قلسون نايت أنعت بالرخين عوتاتون كتسالين زكايدهم هنا تهجرن هجراون نتون التقلع بقدمي بقانق أتجري يوم شعبيت فرج شعبيت زبل تحف تصحفوا بقانق إنجليش كإيرتران داج كوميونيتي زبل استتصحفوا بدحريقة بمثل باندير هجر إيرتراز وكبت بوحلو الديزاين استقرت أذكرت إيرتراز اللوا بقانق إنجليش شعبي
forever Eritrean Dutch community ዝብል ትሕዝቶ ዘለዋ ማልያ ዝሸይጥን ንነፍሲ ወከፍ ነጋዳይ ናይቲ ጽምብል ክወሃብን ከሎ እተን ኣብኡ ዘሳስያን ዝእንግዳን ዝቕበላን ዝነበራ መንእሰያት ደቂ ኣንስትዮ ምስራእኻ ልብኻ ብተምሳጥ መሊኡ ከም ዝወርሶ እዩ ዝስወጠካ በቲ ጸጋም ሸነካ ነቲ ማልያ ተባሂሉ ዝተዳለወ ናይ ኢድ ኣምበር ንመለለይን ክፍሊትን መእተውን ዝወሃበሉ ሰደቃ እዩ ዘሎ ብጎኒ ናይቲ መእተዊ ባብ የማን ሸነኽ መግቢ ዝዳለወሉ ቦታ እዩ ዘሎ እተን ብውሕልነት ኩሉ ነባራ ሃገረ ኔዘርላንድ ጥራይ ዘይኮነ ዝመጻ ጋይሹን ዝግረመለን ዝድነቀለን ማሕበር ሃማዲ ደቂ ኣንስትዮ ራብዓይ ግንባር ዘዳለወ መግብታት ሽቱኡ ሃነን እንዳበለ ኣይትሕለፈን ዝብል ዋላን ተጸገብካውን ዝያዳ ሸውሃት ዝኸፍት ዝተዳለወ መግቢ ይጸንሐካ ናብቲ ማእከል ኣዳራሽ ኦፔራ ምስ እትሐልፍካ ፍሉይ ልብሲ ዝለበሱ ነቲ ፖዲየም ናይቲ ኣዳራሽ እትሽልምን እተወቅብን ፍሊቲ ናይ ዲዛይን ጉጅለ መንእሰያት ኢኻ ክትሰላለም እትረኽባ ነቲ ማእከል ኣዳራሽ ኦፔራ ሰንጢካ ምስ ምረሽካ ኣብ ማእከል የማን ሸነኹ ኣብ ልዕልቲ ዘዳልዎ ፖዲየም እቶም ሙዚቀኛታት ኩሉ ናይ ሙዚቃ መሳርሒታቶም መጉልሕ ድምጾምን ከዋድዱ እዮም ጸኒሖሙና ነቲ ፖዲየም ሰጊርካ ንቕድሚት ምስ ሰጎምካ ኣልኮላውን ልስሉስ መስተን ሻሃቡን ዝሽየጠሉ ባንኮ ዝሓዙ ደቂ ኣንስትዮን ደቂ ተባዕትዮን ፍሉይ መለለይ ክዳውንቲ ዝለበሱ ኣሳሰይቲ ኢኻ ትረክብ ልኡኽ ሳሕል ፕረስ ኣብቲ ቦታ ምስ በጽሐ በብመዳዩ እቲ ብፍሕሹ ገጽ ገለን ሻሃቡን እንዳቀረቡ በተን ወሓላሎ ኣዴታት ዝተዳለወ ዝተፈላለየ ዓይነት ሕምባሻን ቅጫን ቀሪቦሙልና ነቲ ሽሻይ እንዳተቋደስና ነጋድያን ከካብ መበገሲኦም ብፖሊስ ተዓጂቦም ናብቲ ኣዳራሽ ምእታው ጀሚሮም ኣብ ማእከል ኣዳራሽ ብኣማኢት ዝቁጽሩ ወናብሪ ተዳልዩ ዘሎ በጻሕቲ ኣብ ማእከል እቲ ቁጽሪ ብፖሊስ ተዓጂቦም ቀጥታ ናብቲ ኣዳራሽ ምስ ኣተው እተን ሒዘንኦም ዝመጻ ኣውቶቡስ ከዓ ብመሰረት ናይ ምምላስ ቆጽራ ልክዕ ሰዓት 23 መደብ ተወዲኡ ክወጹን ከለዉ እተን ኣውቶቡስ ደጊመን ብፖሊስ ተዓጂበን ናብቲ ቁጽሪ ኣዳራሽ ኣትየን ኣጋይሽ ክወስዳየን ናብ መውዓሊ መበገስ ቦታታትን ተፋንየን እልብ ዘይብሎም ኣማኢታ ሸሓት በጻሕቲ ነጋድያን ነቲ ኣዳራሽ ቅጽጽ ኢሎሞ ምስ መልእዎ ናይ ምዝንጋዕ ሙዚቃታት እኳ ይህረም ተነበረ መደብ ብግቡእ ክኽፈት ካብ ምዃኑ ኣዳላዊ ኮሚቴ ሓበሬታ ምስ ተውሃበ መደብ ንምጅማር ኩልና ኣብ ርእስና ዘሎ ቆቢዕ ይኹን ጉልባብ ንእለዮ መደብና ብዝኽረ ሰማዕታት ክንጅምር ኢና ኢሉ ንነጋድያን ንዝኽረ ሰማዕታት ምስ ኣዳልዎም በታ ወግዓዊት ናይ ሰማዕቲ ሙዚቃ ዜማ ብድምፃዊ ኣኽሊሉ ፎቶ ዝተዘይመት ሎምንዶ ፋንስ ብርክሊሎ ኣይትምለስንዶ እትብል ዜማ ብሕሉፍ ክእለት ዘለዎም ሳክስፎኒስታት ተዘይማ እቲ ኩሉ ርእሱ ንቁልቁል ደፊኡ በሓበን ሰማዕታቱ ዝዝክር ዝነበረ ነጋዳይ ዕረፍ ምስ ተባሃለንና ብወንበሩ ክቕመጥ ኮፍ ክብል እንዳተዳለወ ማይክሮፎን ዝተረከበ እቲ ፍሉጥ ብኣቀራርባ ላዝኡን ምውሃድ መደባቱን ሰማዕቲ ልብ ዘረስርስ ንኣርእስቲ ሙዚቃ ድርሰት መስመር ብመስመር ኣማዕራርዩ ከም ማይ ንጎህ ተንጠብጢቡ ዘተርክስ ምኩር በዓልሞ የኣዳላወ መደብ ሓርበኛ ተጋዳላይ ዮስኣብ ንቕያ ፍንቅል ብተግባር ዘርአየ መስተርሆት ባብ ናጽነት ኢሉ ዘድሃየ ኣብዝሎኹም ጀጋኑ ኤርትራውያን ጽንዓት ይዋልታኹም ኣለኻ ኣብዚ ዳስ ሰፍረ ጀጋኑ ዋርሳይ ተረካቢ ሕድሩ ልእላውነት ሃገር زحصره مندلاي بعل درب حموت نزا جاندا مس احلقتا نا مقبر زسنه نسخه وانت حزبي عوض زصنعتو نسخه ورابعي لمعتاو جنبار بسلخاي تسغير از كل معغرغر ويكا خيبلكا بعينك اتجنح ان هلن دحج تدبيرو اب حمد ينغرغر سلام تايرسعكون سلام بحبرا كبادراش فنقل قنيت حرنت مدبنا جميرنا لنا مالت بتان حزبي ارترا رؤسو زيدنن كله تصابؤታት بصنعتو كم زحلفو اتمسكر بسوا حربኛ ተጋዳላይ ሳርኹ ዝተዘየመትን ዝተደርሰትን ጽንዓትና መኸተና ጽንዓትና ውሕስነትና ጽንዓትና እትብል መዝሙር ኩሉ ነጋዳይ ፈንቅል ቅኒት ሓርነት ብዝብል ቴማ ኢድኒ ኢድ ተታሓሒዙ ክዝምርን ከሎ ነቶም ዝሓለፉ ሰማዕታት ዘኪርካ ናብ ትስታት ኣቱ ሃገር ተረኪብና ናብ ልምዓትን ክስጋሰን ማሕበራዊ ፍትሕን ክትምርሽ ብግቡእ ክትርእን ከለኻ ከዓ ሓበን እንዳተሰማዓካ ብፍሳሃት ዝይም بدحر زي نايت اوان زملكت علاو مغلصي نخهب مدرخ نخبر امباسادر ايرترا ابينقنوس امباسادر نغاسي كاسا توهبه كبر امباسادر نغاسي كاسا مدرخ مستركبه انقع عبدحان مصاخوم قال مساسمع بمقصال نحنا يبل امباسادر نغاسي كاسا نحنا نحقن سرعتن انختل طراي زيكوننا بعلنا مفطرناون حقن سرعتن يزبل امباسادر نغاسي كاسا نخلو زغطمنا تصابؤታት بوشط يخون بقدام نخلو بمعرم كيتنا على شابيلنا استعوتنا نزا اندافلت صميمان عويران زنبرت عالم بصنعتنا مختنان عينان اذنان كم اتخفت زغبرنا عوتاتنا زرغاغصنا نزعوت زخم بصحن كلنا ግን ኪኖት ብግብሪ አሜዳ ወሪዱ ሉላውነት ሀገሩ ህይወት ከፊሉ ዝተኻላኸለ ነጣብራሃሶ አፍሲሱ ሀገሩ ዘሃነፀ አውሽጣ ሀገር ዘሎ ዋርሳይን መንደላይን ክብረን ምስጋናን ይኹን ነው ድሕር መባል እዚ ኣብዚ አወፃ ሀገር ዘሎ ራብዓይ ሐምላው ልምዓታው ግንባር ከዓ እቲ ብዝርያ ጎባል ዓለምና ዝተጻዕና ዝተስገደደ እገዳ ኩሉ ናይ ተጻብኦ መሰናክል ብምብዳ ሀገር ህላዊያ ከም ትቅጽል ዝገበረ በአጋጣሚ ጽምብል በዓል ምሕራር ፈንቅል ምክንያት ኣብ ትሕቲ ፈንቅል ቅኒት ሓርነት ዝብል ቴማ ንጽምብለው ምህላውና ከዓ ነዚ ዘለና ጽምብል ነባር ክብር ዝህቦይ ብምባል መደሩ ደምዲሙ
አዳራሽ ብወኒ ሳዕሲዒት ነጋርያን በጻሕትን በቲ ድምጺ ካናር ዝጥዕም ዝተዘየመ ባህር ድምጻውያን ተሰንዩ አዳራሽ ናብ ቀውጢ ተቀየረ መንእስያት ራብዓይ ልምዓታዊ ግንባር ክሳብ ነቲ ናሕሲ አዳራሽ በራእሶም ዝትንክፍዎ ዝደልዩ ዘሊሎም አዴታት መንእስያት ደቂ አንስትዮ ተሓንበለ ኢለን ኮል ኢለን መራሒ መድረኽ ንናሻዕ መጉልሒ ድምጺ እንዳሓዘ ነቲ ኩነታት ብዝገልጽ መንገዲ ሓያል ዋዛ ምስ ቁም ነገር እንዳገበረ መሊሱ ነቲ ዳስ ትእምርቲ ጽንዓት መመሊሱ ጽንዓት ዝድረበላ እዩ ነይሩ ኣብቲ ዋሕዚ ሙዚቃ ዝተፈላለየ ዘየምትን ደረፍትን እኳን ተቕረቡ ካብ ናይ ኩሉ ዝመሰጠኒ ሞራል ገይሩ ዝተሰማዓንን ግን ናይቲ ንነዊሕ ዓመታት ካብ መድረኽ ሙዚቃ ተፈልዩ ዝነበረ ክፍሎም ጀብጀብ ሓደስቲ ደርፍታት ቀቅድሚ ናብ ህዝቢ ምቅልሑ ኣለኹም ኣጀኹም ጽንዑ ብዝብል መንፈስ ነቲ ኣዳራሽ ድምቀት ካብ ዝሃቦ ፍጻሜ እዩ ነይሩ ድምፃዊ ሰመረ ገብረ ኢየሱስ ዓረር እንክህሉ ጌና እትብል ሓዳስ ደርፊ ኣቕሪቡ ቀጢሉ መሬት ዘነቃነቀ ኣብ 1984 ክልተ ይዕንቱ ብርሃን ሲኢኑ ነባሪ ብርሃን ዝሃበና ድምፃውን ከራርን ሓርበኛ ተጋዳላይ ዮሐንስ መብራህቱ ጸጋይ ዶንጎላ ሓንቲ ካብተን ሰውራውያን ደርፍታቱን ህዝቢ ምስ ኣስምዐ ካብቲ ህዝቢ ዝነበረ ፋጻን ጣቕዒትን ግብረ መልሲ ምናልባት ከምዚ ኣርሰናል ምስ ማንቸስተር ዝጻወታን ከለዋ እትሰምዖ ጣቕዒት ዝዓብለሎ እዩ ነይሩ ክበሃል ይከኣል መደብ ከምዚ ተታሒዙ እንዳተኻየደን ከሎ ሳሕሊ ፕረስ ነቶም ኣብ ግዳም ዝካየድ ዝነበረ ግጥም ናይቶም ኣእዱግና ሓመዱ ፖሊስ ኔዘርላንድ ዝነበረ ናብ ስደት ናብ ካልኦት ሃገራት ተሰዲዶም ክንሶም ዕቁባ ንዝሃበቶም ሃገር ዘዕንዉ ንዝበዝሑ ትግራዋይ ዝተዓብለሉ ንባህልን ስርዓትን ህዝቢ ኤርትራ ዘይውክሉ ንዝተኻየደ ናይ ዕንወት መስርሕ ምርኩስ ብምግባር ሳሕል ፕረስ ዝርዝር መብርሂ ድሕሪ መሃቡ ነቲ ኩነታት ኣርሒቁ ክከታተሎ ይመሪጹ እቶም ግብረ ሽብራውያን መጀመርያ እቶም ሃገራውያን ኤርትራውያን ራብዓይ ሓምላዊ ልምዓታዊ ግንባር ዝሓዝዎ ኣዳራሽ ንማንም ሰብ ኣይተሓበረን ኣብ ፖሊስ እውን ነቲ ዝምልከቶ ጥራይ ተሓቢሩ ተሳተፍቲ ጽምብል ካብ ኣውቶቡስ ተሰቂሎም ኣብቲ ማእከል ኣዳራሽ ኦፔራ ምስ በፂሖም ነቲ ቦታ ረጋጊጾም ብማእከል ኣዳራሽ ኦፔራ ዝመሓደራ ሰለስተ ዝተፈላለየ ኣዳራሻት እዩ ዘሎ እዞም ብልህታት ራብዓይ ሓምላዊ ልምዓታዊ ግንባር ናይ ብሓቂ ናይ ሓንጎል እዮም ተጻዊቶም ንቁጽሪ 28 ኣዳራሽ ሒዞም እዛ ኣዳራሽ እዚ ንውሽጣ ኣቲኻ እትርከብን ብምእተው መኻይን ፓርኪንግ ዝግበረሉ ቁጽሪ ኣቲኻ ኢኻ ነቲ ኣዳራሽ ቁጽሪ 28 ትረኽቦ እተን ክልተ ካልኦት ኣዳራሻት ናብ ዓቢ ጎደና ዝጥምታየን ዕሉላት ኣሸበርቲ ንነዊሕ ሰዓታት ኣዳራሽ ኣበይ ምዃኑ ክፈልጡ እኳ እንተዘይከኣሉ ካብ መን ምዃኑ ዘይተፈልጠ ነባሪ እቲ ከባቢ ብስክሪን ሹት ቀሪጹ ናብ ሓደ ናይቶም ኣሸበርቲ ሓለቓ ዝኾነ በየነ ገብረ ዝጋኣብሔር ከም ዝበጽሕ ምስ ተገብረ ተቐባሊ መልእኽቲ ርእሲ ዝነኣሰቶ በየነ ገብረ ዝጋኣብሔር ሓኽሊ ድሙ ነታ ዝበጽሓቶ ስክሪን ሹት ከም ዘላታ ናብ ማሕበራዊ ሚድያ ክፉት ምስ ገበረ ሓንጎሎም ብፍልጠት ዝዘቕበቡ ሊቃውንቲ ራብዓይ ሓምላዊ ግንባር ግን ብስክሪን ሹት ምስ ሰነድዋ እንሆ ሕጂ እቲ ስክሪን ሹት ገይሩ ህኮትን ዕንወትን ንምክያድ ዝተሓባበረ ውልቀ ሰብ በቲ ቴክኒካዊ ጥበብ ናይ ሞባይሉ ፕሮፓይደር ቁጽሪ DIS ድሕሪ ምርካቡ ድሒሩ ቁጽሪ ቴሌፎን ንምርካብ ዝጽገም ኣይነበረን ካብ ቅድሚ ራብዓይ ሓምላዊ ልምዓታዊ ግንባር ዘመለጠ ሓይሊ ከም ዘየለ ዝተመስከረሉ ጽምብል ፈንቅል ቅኒት ሓርነት ነቲ ክገብሮ ዝደለየ ዘዕወቱ ሕጋዊ ስራሕ ሰሪሑ ሰነዳቱ ኣጻፊፉ ኣብ ኢዱ ኣእትዩ ነዚ ኸኣ ሕጊ ንኽተሓሓዞ ቆሪጹሎ እቶም ኣሸበርቲ ብቐጥታ ናብቲ ዓቢ ጎደና ዝጥምት ዝነበረ ቱርካውያን ንመርዓሎም ዝተኻረዩ ኣዳራሽ እዮም እልቢ ብዘይብሉ ኣእማን መጥቃዕቲ ተሳሂሎሞ እቲ መርዓ ተዘሪጉ ውሽጢ ናይቲ ኣዳራሽ ሙሉእ ብምሉእ ተደምሲሱ ነበረ ኮይኑ እቲ ኣብቲ ኣዳራሽ ቁጽሪ 28 ጽምብሉ ዘካይድ ዝነበረ ራብዓይ ልምዓታዊ ግንባር ግን ነቲ ኣብ ኣዳራሾም ስዕስዕሉ ዝነበሩ ሙዚቃ እምበር ነቲ ኣብ ካልእ ኣዳራሽ ዘካይድ ዝነበረ ግርጭትን ዕንወትን ብፍጹም ይርእይዎን ይሰምዕዎን ኣይነበሩን ኩነታት እንዳጸንከረ ምስ ከደ ፖሊስ ተደራቢ ሓይሊ ንሓገዝ ምትጸውዐ ካብ 4 ከተማታት ተወሳኺ ሓይሊ ክመጽእ እንከሎ ብዘይከኦም ከዓ ካብ ምድሪ ሓይሊ ብርክት ዝበሉ ሓይሊ ተሳቲፉ ግጭት ምስ በርትዐ እቶም ኣሸበርቲ ነቲ ካብ ሓለፍቶም ኣብ ገዝኦም ኮይኖም ዝህብዎም ዝነበሩ ትእዛዛት ንምትግባር ድሕሪ ዝብሉ ይነበሩን ብሰሪ ዮሐንስ አብርሃ ጆን ብላክን በየነ ገብረ ዝጋኣብሔር ሓይሊ ድሙን ፍናን ገብረ ትንሳኤን ዝህብዎ ዝነበሩ ናይ ሽበራ ትእዛዝ ኣብቲ ኣፍ ደገ ናይቲ ቱርካውያን መርዓ ዝካየደሉ ዝነበረ ኣዳራሽ ዝነበራ መኻይን ብጠቕላላ 6 ናይ ገዛ መኻይን ህዝቢ እተመላለስ ኣውቶቡስ ክልተ ንኣሽቱ መኻይን ሓንቲ ሚኒባስ ዝዓይነታ ናይ ፖሊስ መኻይን ክቃጸላን ከለዋ እቲ ቱርካውያን ዝነበሩ ኣዳራሽ ሙሉእ ብምሉእ ናብ ዜሮ ብዝወስድ ቁጽሪ ፍጹም ነበረ ተደምሲሱ ተሪፉ እቲ ግጥም መሊሱ እንዳበርትዕ ምስ ከደ 17 ካብቶም ኣሸበርቲ ኣዝዩ ከቢድ መጉዳእቲ በፂሕዎም ናብ ሆስፒታል ክውሰዱ እንከለዉ ኣብ ሓደ ብጽንኩር ሓለዋ ኣብ ዝተታሕዘሉ ቦታ ኮይኖም እዮም ሕክምናዊ ሓገዝ ዝግበረሎም ዘሎ ብዘይካዚ ኣስታት 34 ሰባት ዝኾኑ ናዕበኛታት ኣሸበርቲ የእዳዎም ብኩርንኩሪት ተቐፊዶም ኣብ ትሕቲ ቁጽጥር ፖሊስ ኣትዮም ኣለዉ እቲ ኣብ መንጎ ፖሊስ ኔዘርላንድ ኣሸበርቲ ብርጌድ ንሓመዱን ጸልማት መጻን ካብ ሰዓት 17:45 ጀመረ ጎነጽ ኣብ ሰዓት 21 ሙሉእ ብምሉእ ካብቲ ከባቢ ነቶም ኣሸበርቲ ድሕሪ መስጓግ እቲ ከባቢ ሰላም ሰፊንዎ ጎባልል ራብዓይ ሓምላዊ ልምዓት ግንባር ከዓ ቀሲኑ ካብ ኣዳራሽ ክሳብታ ዝተፈቕደትሉ ሰዓት 23 ጓይላ ሄርክብል ኣምስዩ ነቲ ኣዳራሽ ኣጽሪ በጻሕቲ ብከምቲ ዘዝመጽሉ ኣገባብ ናብ ዝተመደበትሎም ኣውቶቡስ ኣምሪሖም ብፖሊስ ተዓጂቦም ንናብ መበገሲ ነቕጣ ቦታኦም ብሰላም ተፋንዮም ናይቲ ጽምብል መኸተምታ ኮይኑ በዛ ኣጋጣሚ ሳሕሊ ፕረስ ነቲ ኩሉ በዞም ኣሸበርቲ ዝተገብረ ሰነዳት ኣኪብኩም ናብ ሳሕሊ ፕረስ ክትልእኹልና ብትሕትና ንሓትት مريت كنت أفعنق خوينا نزت تصنكر كلنا ألنا أبتعتي رابعي لمعته حملة وجنبار إذا أدهن كل إرتراب فتصم زي ترفر أخلي 4 نتبي نزرزر كتصال حبريتها يرخبنا برهان جبري ميكائيلي وكيل ساحل بريس كاب دنهاك نيزرلاند كبران انتقادات التي ساحل ميديا وعلو ناي هولاند نزي مسل نيرو كسب بخال فيديو نملسكم تطعم مسلسل ناي تطعم دقريمي نعصبات ودقتنا هاجرا وخبرت زل ألم وزخرن سماعاتنا وترو عوتنا حفاش
تسيفهم يوم كدهن معاكي ربع الجن سألا زغلفي قرح حوابس سألا زتدرفي حال بقص سألا زحادري وانتا دندن سألا زقتري أزهوينو شغريوه نمشيت زحزح كوينو أويات كوينو قرقحوه كم زي من لسنا حوارو ميهيرونا حوارو وفر معراب سألا زسلني شوق باركا سألا زتترقي حمام دحريت معدا مسقحني وقن سورا وقنو مسحزي وفويلو حدا قطو سمي كيدو جوبو كيدو خز الحبام وقرقرهم عرفي دوني صلاتي كمك مصورات بعدي وينا وينونا وينا وينا وينونا بلتات دقرق عليكم برهان اندام قديكم صحن ميديا لنا صحن ميديا